ሰሜን ኮርያ ቅዋማ ቀይራ ከቢድ ውሳነ ኣጽዲቓ ኣላ። መራሒ ሰሜን ኮርያ ኪም ጆንግ ኡን ብናይ ደገ ተጻባእቲ ሓይሊ እንተተቐቲሉ ብቐጥታ ኒኩለር ክትኮስ ናብ ኣዘዝቲ ኣሃዱ ኒኩለር ከም ዘጽደቐ ደቡብ ኮርያ ሓቢራ። እዚ ሓድሽ ሕጊ ሰሜን ኮርያ ኣብ ኢራን ዝተገበረ ኣብ ልዕሊ ላዕለዋይ መራሒ ሃይማኖት ኣያቶላ ዓሊ ካሜኔ ዝተፈጸመ ቅትለት ስዒቡ ኣብ ሰሜን ኮርያ ከቢድ ፍርሒ ነጊሱ ከም ዝነበረ ደቡብ ኮርያ ሓቢራ። ኣብ 2003 ዓመተ ምህረት ኣሜሪካ ንዒራቅ ክትወራ እንከላ፣ እቲ ሓያል መራሒ ናይታ ሃገር ዝነበረ ሳዳም ሑሴን ብኣሜሪካ ክተሓዝ እንከሎ፣ መራሒ ሰሜን ኮርያ ዝነበረ ኣቦኡ ንኪም ኪም ኢል ሱንግ ን60 መዓልቲ ካብ ርእሰ ከተማ ናይታ ሃገር ፒዮንግያንግ ወጺኡ ናብ ድፋዕ ብምኻድ ካብ ዓይኒ ህዝቢ ተኸዊሉ ነይሩ። ሕጂ ኣብዚ ግዜ ኪም ጆንግ ኡን እታ ሃገር ዓብዪ ለውጢ ኣርእያ እያ። እቲ ዋሕስ ዘይድፈር ኒኩለር ሃይፐርሶኒክ ባለስቲክ ሚሳኤል ኣጽዋር ተዓጢቓ እያ። ናይዚ መርኣያ ድማ መራሒ ኢራን ክቕተል እንከሎ፣ መራሒ ሰሜን ኮርያ ሃዲሙ ዘይኮነስ ብቐጥታ ናብ ቴሌቪዥን እዩ ወጺኡ ኮኒንዎ፣ ተቓዊምዎ። ደቡብ ኮርያ ከም ዝሓበረቶ መራሒ ሰሜን ኮርያ ብተጻባእቲ እንተተቐቲሉ፣ ኣሜሪካ እንተቐቲላቶ ንኣሜሪካ ብኒኩለር ክትውቃዕ ምዃና ሓቢራ። ላዕለዋይ መራሒ ኢራን ዞባዊ ወጥሪ እናወሰኸ ኣብ ዝኸደሉ ዘሎ እዋን ሓድሽ ወታደራዊ መምርሒታት ኣውጺኡ። ላዕለዋይ መራሒ ኢራን ሞጅታባ ካሜኔ ንሓላፊ ውሁድ ወታደራዊ መሓውር ኢራን ሜጀር ጀነራል ዓሊ ዓብደላሂ ሓድሽ ስርሒታዊ መምርሒ ከም ዘቕረበ ወግዓዊ ማዕከን ዜና ፋርስ ኢራን ሓቢሩ። እቲ ጸብጻብ ከም ዝሕብሮ፣ እቲ መምርሒታት ኣብ ምቕጻል ወታደራዊ ስርሒታትን ንተጻረርቲ ብጽኑዕ ምግጣምን ዘተኮረ ኮይኑ፣ ኣብ መላእ እቲ ዞባ ኣብ መንጎ ኢራን፣ ኣሜሪካን እስራኤልን ዘሎ ወጥሪ ልዑል ኮይኑ ይቕጽል ኣሎ። ዓብደላሂ ኣብቲ ላዕለዋይ ኣኼባ ንመሪሕነት ብዛዕባ ድልውነትን ድልውነት ዕጡቓት ሓይልታት ኢራን መብርሂ ከም ዝሃበ ይግለጽ። ወታደራዊ ሰበ ስልጣን ኢራን እውን፣ ቴህራን ጸላእቲ ኣሜሪካን ጽዮናውያን ኢላ እትገልጾም ዝኾነ ይኹን ተጻባኢ ስጉምቲ ቅልጡፍ፣ ከቢድን ወሳንን ምላሽ ከም ዘብግስ ኣጠንቂቖም። እዚ ምዕባለ ኣብ ከባቢ መጻብቦ ሆርሙዝ ዝቕጽል ዘሎ ዘይምርግጋእን ንመንገዲ ማይ ወሽመጥ ዓረብ፣ ስርሒታት ሚሳይላትን ወታደራዊ ምውፋርን ዘጠቓልል ሰፊሕ ዞባዊ ምግጣም ኣብ ዝዓቢ ዘሎን ስግኣት ኣብ ዝረኣየሉ ዘሎ እዋንን እዩ። እዚ ከምዚ ኢሉ እንከሎ፣ ሓይሊ ባሕሪ ኢራን ጋዲር ዝዓይነተን ሳብማሪናት ናብ መጻብቦ ሆርሙዝ ከም ዘዋፈረ ኣፍሊጡ። እዘን ሳብማሪናት ብፍሉይ ኣብቲ ዓበይቲ ሳብማሪናት ብቐሊሉ ክዘዋወራ ዘይክእላሉ ዓሚቕ ማያት መጻብቦ ሆርሙዝ ንክሰርሓ ዝተዳለዋ እየን። ቤንጃሚን ኔታንያሁ ኣድላይ እንተኾይኑ ነቲ ብኢራን ዝሃብተመ ዩራኒየም ብሓይሊ ክወጽእ ጸዊዑ። ኢራን ዩራኒየም እናወነነት እስራኤል ኮፍ ኢላ ኣንጭዋ ኮይና ከም ዘይትጸንሕ ኔታንያሁ ብምግላጽ፣ ነቲ ንብረት ብሓይሊ ንምውሳድ ኤሊት ሓይልታት ከዋፍሩ ከም ዝኽእሉ ኣጽኒዑ ገሊጹ። ቀዳማይ ሚኒስትር ኢራን ኒኩለራዊ ዓቕሚ ኢራን ኣብቲ ዞባ ንሰላም ኣገዳሲ ምዃኑ ብምምጓት፣ ኢራን ኒኩለራዊ ንብረት እንተዘይወኒና ምርግጋእ ክነግስ ከም ዘይኽእል ገሊጹ። ኔታንያሁ ኒኩለራዊ ዕጥቂ ዘለዋ ኢራን ኒኩለራዊ ናይ ግዜ ቦምብ ክብል ገሊጽዋ። ቴህራን ንህጻናት፣ ኣብያተ ትምህርትን ሆስፒታላትን ሓዊሱ ሲቪላት ከም መከላኸሊ ዋልታ ኣብ ዙርያ ትካላት ዩራኒየም ክትጥቀመሉ ከም ትኽእል ኣጠንቂቑ። ብተወሳኺ ኢራን ኣብ መጻብቦ ሆርሙዝ ንዝርከቡ ሸውዓተ ናይ ትሕቲ ባሕሪ ገመዳት ኢንተርኔት ንምቁጽጻር ትስጉም ኣላ። እቲ ዝርዝራት ዘድንቕ እዩ። ብመሰረት እቲ ዝሕሰብ ዘሎ ሓድሽ ፖሊሲ፣ ናይ ወጻኢ ኦፕሬተራት ነዞም ገመዳት ንምጥቃም ፍቓድ ክረኽቡ፣ ክፍሊት ክኸፍሉ፣ ሕጊ ኢራን ክኽተሉ፣ ኩሉ ምሕደራን ጽገናን ድማ ብኢራናውያን ኩባንያታት ክካየድ እዩ። ሓለዋ ሰውራ ኢራን ኣቐዲሙ ነዞም ተመሳሰልቲ ገመዳት ብኣካል ዕላማ ክገብሮም ከም ዝኽእል ኣጠንቂቑ ነይሩ። እዚ ኣብ ዲጂታላዊ ትሕተ ቅርጺ ዝተተግበረ ናይ ሆርሙዝ መጻወቲ መጽሓፍ እዩ። ኢራን ድሮ ኣብ መራኽብ ምእካብ ክፍሊት ዘቕምጥ ሕጊ ባይቶ ኣጽዲቓ ኣላ። ሕጂ ቴህራን ኣብ መንጎ ኤውሮፓ፣ ኤስያን ወሽመጥ ዓረብን ትራፊክ ኣብ ዝስከሙ ገመዳት ዳታ ተመሳሳሊ ሌቨረጅ ንምትግባር ትዳሎ ኣላ። እቲ መጻብቦ ድሕሪ ሕጂ ነዳዲ ምሕንካኽ ጥራይ ኣይኮነን። ኢራን ንዓለም ለኻዊ ርክባት ከም መሕነቒት እያ ተቕምጦ ዘላ። እቲ ስትራቴጂካዊ ትርጉም ሰፊሕ እዩ። እዞም ገመዳት ኣብ መንጎ ቁጠባታት ኤስያን ዕዳጋታት ኤውሮፓን ኣብ ዝግበር ትራፊክ ዳታ ዓብዪ ብጽሒት ዝሓዙ ኮይኖም፣ እዚ ድማ ንግዳዊ ንጥፈታት ባንኪ፣ ንግዳዊ ኣክስዮን፣ ኣገልግሎት ደበናን ርክባት መንግስትን ይርከብዎም። እቲ ንዓለም ለኻዊ ንግዲ ሓይሊ ዝህብ ትሕተ ቅርጺ ብማያት ዝኸይድ ኢራን ሕጂ ስልጣን ኣለዋ ትብል ኣላ። ንቴህራን ዝቐጻሊ ምድግጋም ናይቲ ንኹሉ ኲናት ዝሰርሐ ስትራቴጂ ሌቨረጅ እዩ። ካብ እገዳ ክስካብ ትረክብ ምልኣኽ ነዳዲ ምዕጋት፣ ሕጂ ዝያዳ ሕድገታት ክስካብ ትረክብ ዋሕዚ ዳታ ክትቆጻጸር ሓሳብ ኣቕሪቡ። ነፍሲ ወከፍ ሓድሽ ቾክ ፖይንት ኢራን ወግዓዊ ትገብሮ፣ ኣሜሪካ ኣብ ዝኾነ ናይ መወዳእታ ስምምዕ ክትፈትሖ ዘለዋ ተወሳኺ ጸቕጢ ይፈጥር። ሓለዋ ሰውራ ኢራን ነቶም ገመዳት ብኣካል ዒላማ ክገብሮም ከም ዝኽእል ዝሃቦ መጠንቀቕታ፣ እቲ ኣብቲ ሓጺናዊ ምጭብባጥ ዘሎ ቬልቨት ጓንቲ እዩ። ክፍሊት ክፈሉ፣ ሕጊ ኢራን ተኸተሉ፣ ምሕደራ ኢራን ተቐበሉ፣ ወይ ድማ ሙሉእ ዓለማዊ ስነ ህንጻ ርክባት ኣብ መንጎ ኤውሮፓን ኤስያን ንኽጽልምት ኣብ ሓደጋ ምእታው። እዚ ዓይነት ዘይምዕሩይነት ስግኣት እዩ። ኒኩለራዊ ኣጽዋር ወይ ብፍላይ ዝተራቐቐ ወታደራዊ ዓቕሚ ከይተረፈ ምጥቃም ከስዕብ እዩ። ብኻልእ ዜና፣ ዩክሬን ሰፊሕ መጥቃዕቲ ሰብ ኣልቦ ነፈርትን 150 ግጭታት ግንባርን ኣብ ዝገለጸትሉ እዋን፣ ብሸምጋላይነት ኣሜሪካ ተኹሲ ደው ምባል እኳ እንተገበረት፣ ሩስያ መጥቃዕቲ ኣሐይላ ኣላ። ሰበ ስልጣን ዩክሬን፣ ሓይልታት ሩስያ ሓድሽ ማዕበል መጥቃዕቲ ሰብ ኣልቦ ነፈርቲ ከም ዝጀመሩን ኣብ ዝሓለፈ 24 ሰዓታት ኣብ ዝተፈላለዩ ግንባራት ኣስታት 150 ናይ ዓውደ ውግእ ግጥማት ከም ዘበገሱን ይገልጹ። ብመሰረት ወታደራዊ ጸብጻባት ዩክሬን፣ መጥቃዕትታት ሩስያ ንሓያሎ ዞባታት ኣብ ሓደ ለይቲ ዕላማ ዝገበረ ክኸውን እንከሎ፣ ኣብ ምብራቓውን ደቡባውን ጽላታት ከቢድ ውግእ ቀጺሉ። ወታደራዊ ዩክሬን መጥቃዕቲ ኣብ ክንዲ ምዝሓል ኣበርቲዑ ይብሉ። ማዕበል ሰብ ኣልቦ ነፈርቲ ናብ ክሊ ኣየር ዩክሬን ኣብ ዝኣተወሉ እዋን፣ ኣሃዱታት ምክልኻል ኣየር ብተደጋጋሚ ከም ዝተንቀሳቐሱ ይግለጽ። እዚ ዳሕረዋይ ምዕባለ ኣብ ልዕሊ ጽንዓት ናይቲ ብኣሜሪካ ዝድገፍ ዕርቂ ከቢድ ሕቶታት የልዕል። ሰብ መዚ ዩክሬን፣ ሞስኮ ኣብ ልዕሊ ወታደራዊ ቦታታትን ሲቪላዊ ትሕተ ቅርጽን ብቐጻሊ መጥቃዕቲ ብምፍጻማ፣ ነቲ ተኹሲ ደው ምባል ጥሒሳቶ ክብሉ ከሲሶም። ወታደራዊ ተንተንቲ፣ እቲ ዝተሓደሰ ዓመጽ ነቲ ግጭት ንምርግጋእ ዝዓለመ ዲፕሎማስያዊ ጻዕርታት ከዳኽም ከም ዝኽእል የጠንቅቑ። ክልቲኦም ወገናት ብጥሕሰት ምጥሓስ ምክሳስ ኣብ ዝቕጽልሉ ዘሎ እዋን፣ ስርሒታት ውግእ ኣብ ወሰንቲ ስትራቴጂካዊ ቦታታት ንጡፋት ኮይኖም ይቕጽሉ ኣለዉ። ክረምሊን ነቲ ዳሕረዋይ ክሲ ዩክሬን ዛጊድ ዝርዝር መልሲ ኣይሃበን። ኣህጉራውያን ተዓዘብቲ ድማ እቲ ተኹሲ ደው ምባል ካብቲ እናወሰኸ ዝኸይድ ዘሎ ጸቕጢ ዓውደ ውግእ ክድሕን ይኽእል ድዩ ኣይኽእልን ምክትታል ይቕጽሉ ኣለዉ። ብተወሳኺ እውን ትካል ስለያ ኣሜሪካ CIA ኣብ ልዕሊ ግድብ ህዳሴ ኢትዮጵያ ሓደጋታት ኣንጸላልዩ ይርከብ ከም ዘሎ ስክፍታታቱ ገሊጹ ይርከብ ኣሎ። ኣብዚ ቅንያት ብተደጋጋሚ ክስማዕ ከም ዝቐነየ መንግስቲ ሱዳን ኣምሳያ ናይቲ ኣብ መዕርፎ ነፈርቲ ከተማ ካርቱም ዝተኻየደ ናይ ድሮን መጥቃዕትታት ካብ ኢትዮጵያ ዝተበገሳ ኣብ ልዕሊ ዕላማታት ኢትዮጵያን መንግስቲ ናይታ ሃገርን መጥቃዕቲ ከካይድ ምዃኑ ገሊጹ ምንባሩ ዝፍለጥ ኮይኑ፣ ትማሊ እውን ነፈርቲ ኲናት ግብጽን ሱዳንን ብሓባር ብምዃን ኣብ ዶባት ኢትዮጵያን ሱዳንን ክንቀሳቐሳ ተራእየን ኣለዋ። እዚ ከኣ ንስርዓት ብልጽግናን ኢትዮጵያን ሓደ ካብቲ ዓቢ ሻቕሎት ፈጢሩ ዝርከብ ዘሎ ጉዳይ እዩ። ትካል ስለያ ኣሜሪካ CIA ኣብ ልዕሊ ኢትዮጵያ ዓበይቲ ሓደጋታት ኣንጸላልዩ ይርከብ ከም ዘሎ፣ እዚ ሓደጋታት ከኣ ንኢትዮጵያ ጥራሕ ዘይኮነስ ኣብቲ ማያት ብጽሒት ንዘለወን ሃገራት ንኹለን ሓደጋታት ክዕድም ተኽእሎታት ከም ዘሎ ገለ ካብቲ ኣብ ስክፍታታቱ ገሊጽዎ ዝርከብ ዘሎ ዓበይቲ ነጥብታት እዩ። ኣብዚ ማሕበራዊ መራኸቢታት ብዝተፈላለዩ ስርዓት ብልጽግና ዝተዓሰቡ ዓበይቲ ዓበይቲ መርበባት ሓበሬታ ኣብ መንጎ ኤርትራን ኢትዮጵያን ሽምግልና ይካየድ ከም ዘሎ ሚኒስተራት ጉዳያት ወጻኢ ናይ ክልቲኤን ሃገራት ናብ ኣሜሪካ ብምቕናዕ ኣብ ዝቕጽሉ መዓልትታት ርክባትን ሽምግልናን ከካይዱ እዮም እናተባህለ ዝተፈላለዩ ዜናን ጸብጻባትን ይስራሕ ኣሎ። እዚ ዝዝርጋሕ ዘሎ ዜናን ጸብጻባትን መበገሲኡ ባዶን ዝተፈብረኸን እዩ። ዝኾነ ይኹን ኤርትራዊ በዚ ዜናታት ክደናገር የብሉን። መንግስቲ ኤርትራ ንጹር ከም ዝገበሮ ብዛዕባ ሪሙን ዶባቱን ሉዓላውነቱን ምስ ሰበ ስልጣን ስርዓት ብልጽግና ይኹን ምስ ዝኾነት ትኹን ሃገር ክዘራረብ ፍቓደኛ ከም ዘይኮነ ገሊጹ ነይሩ። ወኪል ኤርትራ ንኣህጉራውያን ኣምባሳደራት፣ ልዕሊ 50 ሚኒስተራትን ኣባላት ኮንግረስን ኣብ ዝጠርነፈ ኣገዳሲ ናይ ዘተ መድረኽ ድሕሪ ምስታፉ፣ ኤርትራ ግጭት ኢራን ብቐረባ ትከታተሎ ከም ዘላን ኲናት ሓደ ፍታሕ ከም ዘይኮነን ንነገራት ብዝርርብ ክፍትሑ ከም ዘለዎምን መልእኽቱ ኣመሓላሊፉ። ኣብ ቀረባ እዋን ዝተገበረ ንጥፈታት፣ ብፍላይ ካብ ዝወርሒ ግንቦት ጀሚሩ፣ ጋዜጠኛታት ሊንደን ቲቪ ኣብ ጋዜጣዊ መግለጽታት ዋይት ሃውስ ንጡፋት ምህላዎም ኣብ ዝግለጸሉ ዘሎ እዋን፣ ብዛዕባ እቲ ምምሕዳር ኣሜሪካ ኣብ ዳግማይ ምምሕያሽ ዝምድና ምስ ኤርትራ ክገብሮ ዝደሊ ዘሎ ርክባት ዝምልከት ብዙሕ መግለጽታት ኣብ ዝወጸሉ ዘሎ እዋን፣ ንሓላፊ ፖለቲካዊ ጉዳያት ኤምባሲ ኤርትራ ኣሜሪካ ኣቶ ዳዊት ሃይለ ኣብ ዝገበርሉ ሓጺር ቃለ መሕተት፣ ኣብ ምብራቕ ኣፍሪቃ ብፍላይ ካብ ቀርኒ ኣፍሪቃ ሓንቲ ካብ ወነንቲ ነዊሕ ገማግም ባሕሪ ዝኾነት ኤርትራ፣ ግጭት ኢራን ብቐረባ ትከታተሎ ከም ዘላን ኲናት ሓደ ፍታሕ ከም ዘይብሉን ነገራት ብዝርርብ ክፍትሑ ኣለዎም ክብል መልእኽቱ ኣመሓላሊፉ። ኤርትራ ንኣህጉራዊ ጸዓትን ምንቅስቓስ መራኽብን ወሳኒ መስመር ዝኾነ ልዕሊ 1000 ማይል ዝንውሓቱ ገማግም ባሕሪ ከም ትቆጻጸር ዝገለጸ ኣቶ ዳዊት፣ ህሉው ኩነታት ማእከላይ ምብራቕ እዚ ጉዳይ ንመላእ ዓለም ብፍላይ ከኣ ንዞባና ዝጸሉ እዩ ክብል ገሊጽዎ። ኣቶ ዳዊት ሃይለ ነዚ ዝበለሉ ምስ ካብ ዋይት ሃውስ ልዑል ስም ዘለዎም ፍጻሜታትን ጸብጻብ እተቕርብ ጋዜጠኛ እታ ቴሌቪዥን ካራ ካስትሮ ኖቫ፣ ኤርትራ ኣብ ናይ ኣሜሪካ ፖለቲካዊ ዝርርባት እናዓበየ ዝኸይድ ዘሎ ኣገዳስነታ ኣቓልቦ ንምሃብ ኣብ ዝገበረትሉ ሓጺር ሕቶን መልስን እዩ መልሲ ሂቡ። ንሱ ኣብቲ ብምኽንያት ኣብ ዋሽንግተን ዲሲ ብኣማኻሪ ሃገራዊ ድሕነት ኣሜሪካ ነበር ማይክል ፍሊን ዝተመርሐ ልዑል ደረጃ ዘለዎ መድረኽ ምትእኽኻብ ንኤርትራ ወኪሉ ኣብ ዝተረኸበሉ መደብ ብዛዕባ ኤርትራ ህሉው ኩነታት ኣመልኪቱ ኣብ ዞባ ቀርኒ ኣፍሪካ ዘሎ ጂኦፖለቲካዊ ወጥሪ፣ ጸጥታ ቀይሕ ባሕሪ ከምኡውን ዕዙዝ ዞባዊ ኣገዳስነት ኤርትራ ዘማእከለ ሓጺርን ኣገዳስን መብርሂ ሂቡ። ኣብዚ ንኣህጉራውያን ኣምባሳደራት ካብ ልዕሊ 50 ሃገራት ዝመጹ ሚኒስተራትን ኣባላት ኮንግረስን ዝጠርነፈ ኣገዳሲ መድረኽ ዝተሳተፈ ኣቶ ዳዊት፣ ዋላ እኳ ክሳብ ሕጂ ሙሉእ ዝርዝር ናይቲ ዘተ ብወግዒ እንተዘይወጸ፣ ኣብቲ ናይ ዋሽንግተን መደብ ህላወ ሓደ ኤርትራዊ ፖለቲካዊ ወኪል ምስታፉ ግን፣ ኤርትራ ኣብ ምብራቕ ኣፍሪቃ ዘለዋ ስትራቴጂካዊ ኣገዳስነት፣ ኣህጉራዊ ተገዳስነት ኣብ ልዕሊ ሃገርና እናወሰኸ ምምጽኡ ምምጽኡ ዘንጸባርቕ ከም ዝኾነ እዩ ዝግለጽ ዘሎ። ኣብዚ ሕጂ እዋን ፖለቲካውያን ተንተንቲ ኣብ ዋሽንግተን ብዛዕባ ዝምድና ኤርትራ ምስ ዞባዊ ሓይልታት፣ ጸጥታዊ ምዕባለታት ከምኡ እውን ኣህጉራዊ ዲፕሎማሲ ብዝምልከት እናዓበየ ዝኸይድ ዘሎ ክትዕ ብዕምቆት ይከታተሎ ምህላዉ እዩ ዝፍለጥ። እዚ ኸኣ ከም ሪንደል ቲቪ ዝኣመሰላ ማዕከናት ዜና ኣብ ቀንዲ መድረኻት መራኸቢ ብዙሃን ድሩት ኣቓልቦ ዝረኸበ ኣህጉራዊ ፖለቲካዊ ኣርእስታት ኣብ ምሽፋን ዘለዎ ተራ ዘነጽር ምዃኑ በቲ ሓደ ወገን ይግለጽ። ኣብቲ ሓላፊ ፖለቲካዊ ጉዳያት ኤምባሲ ኤርትራ ኣብ ኣሜሪካ ኣቶ ዳዊት ሃይለ ዝተሳተፎ ኣብ ዋሽንግተን ዲሲ ዝተገበረ ዘተ፣ ኣብ ሰፊሕ ዓለማዊ ጉዳያት ጸጥታዊ ምትእስሳር ኣሜሪካ ምስ ኣፍሪቃን ዞባዊ ምርግጋእ ቀርኒ ኣፍሪካ ዘተኮረ ከም ዝነበረ ጸብጻባት ይገልጹ። ብ11 ጉንበት 2026 ሚኒስተር ሕርሻ ሃገረ ኤርትራ ክቡር ኣቶ ኣረፋይነ በረኸ ንኣምባሳደር ህንዲ ክቡር ኣቶ ራጅ ካማል ተቐቢሎም ኣዘራሪቦም። ክልቲኦም ወገናት ኣብ ዓበይቲ ዓውድታት ማለት ሕርሻ፣ ልምዓት ጸባ፣ መስኖን ምርባሕ ጥሪትን ዘተኮረ ክልቲኣዊ ምትሕብባር ንምድንፋዕ ዝዓለመ ፍርያማ ዘተ ኣካይዶም። ኣብቲ ዝርርብ ኣብ ክልቲኤን ሃገራት ቀጻሊ ልምዓትን ውሕስነት ምግብን ንምርግጋጽ ንህንጸት ዓቕሚ፣ ምልውዋጥ ክኢላታትን ምስግጋር ቴክኖሎጂን ዓብዪ ኣቓልቦ ተዋሂብዎ። ኤርትራ ኣብቲ ኣብ ኣክራ ጋና ዝካየድ ናይ 2026 ሻምፒዮና ኣትሌቲክስ ኣፍሪቃ ክትሳተፍ ተዳልያ ኣላ። እቲ መበል 24 ሻምፒዮና ኣትሌቲክስ ዓበይቲ ኣፍሪቃ ካብ ጉንበት 12 እስካብ 17 2026 ኣብ ኣክራ ኣብ ስታድየም ስፖርት ዩኒቨርሲቲ ጋና ክካየድ ተወጢኑ ኣሎ። ኣብ ኢትዮጵያ ኣጋጢሙ ዝርከብ ዘሎ ውሽጣዊ ፖለቲካዊ ቅልውላውን ኲናትን ወረ ኲናትን ካብ ግዜ ናብ ግዜ ናብ ዝኸፍአ ደረጃታት እናዓበየን እናዓረገን ይኸይድ ኣሎ። ዕሸል መራሒ ኢትዮጵያ ኣብይ ኣሕመድ ምስ ዝተፈላለዩ ሰበ ስልጣናቱ፣ ብፍሉይ ከኣ ምስ ተወለድቲ ክልል ኦሮሞ ሃዋሳ ዘካየዶ ምስጢራዊ ኣኼባታት፣ ኣብታ ሃገር ኣጋጢሙ ዝርከብ ዘሎ ዓሌታዊ ግጭት ንኢትዮጵያ ናብ ካልእ ሓደጋታት የእትዋ ከም ዘሎ ብምሕባር፣ ነዚ ክቃለስዎ ጻውዒታት ኣቕሪቡ ይርከብ ኣሎ። ንኢትዮጵያ ምምሕዳራ ስኢኑ ዝርከብ ዘሎ ዕሸል መራሒ ኢትዮጵያ ኣብይ ኣሕመድ፣ ኣብዛ ሃገር ኣጋጢሙ ዝርከብ ዘሎ ፖለቲካዊ ግጭት ክፈትሖ ስለ ዘይከኣለ እዩ ናብ ከምዚ ዓይነት ሻቕሎት የእትይዎም ዝርከብ ዘሎ። ካብ ኩነታት ናይዛ ሃገር ከይወጻእና፣ ኣብ ዝሓለፈ ክልተ ሰሙናት ጥራይ ኣብ ዓበይቲ ዩኒቨርሲታት ናይ ክልል ኦሮሞ ተቓውሞ ሰልፊ ተኻይዱ ነይሩ። ኣብ ኣዲስ ኣበባ እውን ብተመሳሳሊ ብሰንኪ ሓደ ፖሊስ ኣብ ልዕሊ መንእሰይ ብዝፈጸሞ ቅትለት ተቓውሞታት ተላዒሉ ነይሩ። ትማሊ ከኣ ሰፊሕ ከባብታት መሬት ክልል ኦሮሞ ክስካብ ቀንዲ መስመር ጽርግያ ኣዲስ ኣበባ ሞያለን ካብ ሞያለ ናብ ኬንያ ዝወስድ ክስካብ እዚ ሕጂ ሰዓት ተረጊጡ ይርከብ ኣሎ። እዚ ኣብ ኢትዮጵያ ተላዒሉ ዝርከብ ዘሎ ከምዚ ዓይነት ተቓውሞታት ቀንዲ ተልእኾኡ ዕሸል መራሒ ኢትዮጵያ ኣብይ ኣሕመድ ካብ ስልጣን ክእለ፣ ኣብታ ሃገር ነጊሱ ዝርከብ ዘሎ ሕጊ ኣልቦነት ከኣ ንህዝቢ መጥፍኢ ህይወቱን ካልእ ነገራትን ይኸውን ስለ ዘሎ፣ ሕጊ ንኽነግስ እዩ ጻውዒታት እናቐረበ ዝርከብ ዘሎ። ብኻልእ ዜና፣ ኣብ ወሰና ወሰን ኢትዮጵያ ኣዝዩ ከቢድ ዝተብሃለ ኲናት እናተኻየደ ይርከብ። ኣብ ጥቓ ኢትዮጵያ ትርከብ ግዝኣት ብሉ ናይል ከቢድ ዝተብሃለ ኲናት ተእንግድ ከም ዘለዋ ተገሊጹ ኣሎ። ሓይልታት ሱዳን ንሓይልታት RSF ጸራሪጎም ካብ ሱዳን ንምውጻእ ኣብ ግዝኣት ብሉ ናይል ኣዝዩ ከቢድ ዝተብሃለ ስጉምቲ እናወሰዱ ይርከቡ። በዚ ሓደገኛ ዝተብሃለ መጥቃዕትታት እውን ሓይልታት RSF ናብ ድሕሪት የንሰሓቡ ከም ዘለዉ ዝተገለጸ እንትኸውን፣ ብተቓራኒ ኢትዮጵያ መንግስቲ ሱዳን ንዘካይዶ ዘሎ ስጉምትታት ንምምካት ካብ ኣሶሳ ድጋፍ ትገብር ከም ዘላ ማዕከናት ዜና ሱዳን እናገለጹ ይርከቡ። ሱዳን ብተደጋጋሚ ኣንጻር ኢትዮጵያ ንተቕርቦ ዘላ ክሲ መሰረት ብምግባር ግብረ መልሲ ከም ትህብ ክትጠቅስ ምጽንሓ ዝፍለጥ እንትኸውን፣ ንግዝኣት ብሉ ናይል ሙሉ ንሙሉ ምስ ትቆጻጸራ ድማ እቲ ኲናት ናብ ኢትዮጵያ ሊሒኹ ዝኣትወሉ ዕድል ክፍጠር ከም ዝኽእል ብዙሓት ስግኣቶም እናገለጹ ይርከቡ። መንግስቲ ኢትዮጵያ ብተደጋጋሚ ካብ መንግስቲ ሱዳን ንዝቐረበሉ ክስታት ምላሽ ክህብ ተራእዩ ኣሎ። ብፍላይ ኣብዚ ቅንያት ዝሃቦ መግለጺ፣ ሱዳን ኣብ ልዕለይ ዘቕረበቶ ሰፊሕ ዝተባህለ ናይ መጠንቀቕታ ዝመስል መግለጺ መሰረት ኣልቦ እዩ ክብል ምንቃፉ ዝዝከር እዩ። ቅጽል ኣቢሉ እውን መንግስቲ ኢትዮጵያ ሰራዊት ህወሓት ዝኾነ ኣርሚ 70 ኣብ ምዕራባዊ ክፋል ኢትዮጵያ ኣብ ጎኒ ኣልቡርሃን ተሰሊፎም ኣንጻር ጀነራል ሓምዳን ደጋሎ ኲናት የካይዱ ከም ዘለዉ ክኸስስ ተራእዩ ኣሎ። ህወሓት ግን ነቲ ብኢትዮጵያ ዝቐረበ ክሲ ካብ ሓቂ ዝረሓቐ ብዕራይ ወለደ ዝኾነ ሓበሬታ ክትብል ምጥቃሳ ዝዝከር እዩ። እዚ ከምዚ ኢሉ እንከሎ፣ ሓደ ካብ ዝለዓሉ ኣዘዝቲ ሰራዊት ዳዕመል ሰሪዕ ኣልሳባና ናብ ሰራዊት ሱዳን ኢዱ ሂቡ። ብመሰረት መግለጺ ሱዳን፣ ሓደ ካብ ዝለዓሉ ኣዘዝቲ ሰራዊት ዳዕመል ሰሪዕ ብርጋዴር ጀነራል ኣራዚቅ ኣላህ ኣልሳባና ምስ ልዕሊ 80 ሰራዊቱን ድሩዓት መካይናቶምን ሒዙ ናብ ሰራዊት ሱዳን ኢዱ ሂቡ ኣሎ። ኣብ መዕርፎ ነፈርቲ ኣስመራ ምዕቡላት ነፈርቲ ከም ዝተረኣያ ካብ ሳትላይት ዝተለዓለ ስእሊ ገሊጹ ኣሎ። እቲ ዝወጸ ሓበሬታ ብመንገዲ ወታደራዊ ምንጭታት ዝወጸ ኮይኑ፣ እዘን ሓደሽቲ ነፈርቲ ውግእ J17 ዝዓይነተን ኮይነን፣ ካብ መዕርፎ ነፈርቲ ስዑድ ዓረብ ተበጊሰን ናብ ኣስመራ ብምቕናዕ ኣብ መዕርፎ ነፈርቲ ኣስመራ ክዓርፋ ከም ዝተረኣያ እቲ ወጺኡ ዝርከብ ዘሎ ሓበሬታ ይገልጽ። ስዑድ ዓረብ ኣብ መንጎ ሓይልታት ሱዳን ማለት ዳዕመል ሰሪዕን ሰራዊት ሱዳንን ኣብ ዝካየድ ዘሎ ውግእ ምስ ሰራዊት ሱዳን ወይ ከኣ ብኣልቡርሃን ዝምራሕ ሰራዊት ደው ኢላ ከም ዘላ ዝፍለጥ ኮይኑ፣ ዝተፈላለዩ ወታደራዊ ሓገዝ ናብ ሱዳን ከም ትልእኽ እዩ ዝንገር። እዘን ኣብ መዕርፎ ነፈርቲ ኣስመራ ተራእየን ዘለዋ ነፈርቲ ውግእ ናይ ስዑድ ዓረብ፣ ምናልባት ስዑድ ዓረብ ንሰራዊት ሱዳን ትገብረሉ ዘላ ናይ ኣጽዋር ሓገዝ ናብ ሱዳን ክለኣኻ ኣብ መዕርፎ ነፈርቲ ኣስመራ ዓሊበን ክኾና ከም ዝኽእላ እዮም እቶም ምንጭታት ዝገልጹ። ካልኦት ወታደራውያን ተንተንቲ ከኣ ነዚ ኣመልኪቶም ኣብ ዝሃብዎ ሓበሬታ፣ ኢትዮጵያ ካብ ዝተፈላለያ ሃገራት ብሓገዝን ሸመታን ብዙሓት ነፈርቲ ውግእ ትሽምት ስለ ዘላ፣ ኤርትራ ነታ ግዝኣታ ንምውራር ምድላዋት ትገብር ዘላ ኢትዮጵያ ንምምካት፣ ካብ ዝተፈላለያ ሃገራት ናይ ነፈርቲ ውግእ ጀታትን ከምኡ እውን ድሮናትን ትገዝእ ከም ዘላ፣ እዘን ሕጂ ኣብ መዕርፎ ነፈርቲ ኣስመራ ዝተራእያ እውን ኣካል ናይቲ ኤርትራ ትሽምተን ዘላ ነፈርቲ ውግእ ክኾና ከም ዝኽእላ እዮም ርእይቶታቶም ዘቕምጡ ዘለዉ። ብኻልእ ዜና፣ ኣስትራል ካብ ናይሮቢ ናብ ኣስመራ ኣገልግሎት ጽዕነት ጀሚራ። ትካል ኣስትራል ኣቪዬሽን ኣብ መንጎ ናይሮቢ ኬንያን ኣስመራ ኤርትራን ሓድሽ ሰሙናዊ ናይ ጽዕነት ነፋሪት ኣገልግሎት ጀሚራ ኣላ። እዚ ቀጥታዊ ናይ ጽዕነት መስመር ነቲ ዘሎ ምትእስሳር ዘሕይል ኮይኑ፣ ንኤርትራ ምስቲ ኣፍሪቃ፣ ማእከላይ ምብራቕ፣ ኤስያን ኤውሮፓን ዘሎ ሰፊሕ መርበብ ኣስትራል ተተሓሒዛ ተጠቃሚት ክትከውን የኽእላ። እዚ ስጉምቲ እዚ ንንግዲ፣ ሎጂስቲክን ቁጠባዊ ዝምድናታትን ዓብዪ ምትዕብባይ እዩ።